ወራር ካብ መጀመሪያ ጀሚሩ ህዝቢ ትግራይ ንምጽናት እንካብ ኢትዮጵያ ወፃስ ብኤርትራ ቢሎም ድማ መዓት ሰራዊት መዓት ኮማንዶታት ካብ ምልሻ ካብ ፋኖ ብሓፂሩ ትዘለዎም ዓቕሚ ብኦ ቢሎም ንህዝቢ ትግራይ ንምጥፋእን ንምድምሳስን እታ ናይ መጨረሻ ፈተኖኦም መሲላ ትርአየኒ ፀላኢ ጀሚርዎ ሎ ወራር ብኩሉ ኣንፈታትን ብኩሉ ቦታ እዩ ጀሚርዎ ሎ ብኩሉ ግንባር ጀሚርዎ ዘሎ ትዝጀመረሉ ምክንያት እውን ንህዝቢ ትግራይ ምጥፋእን ምፅናት እዩ ሰራዊት ትግራይ ከምቲ ዝፍለጥ ካብ ህዝቢ ኣብራኽ ዝወፀ እዩ ብዙሕ ፀገማት ዝረአየ እዩ ኣዲኡ ክድፈር ሓፍቶ ቅድሚኡ ክድፈር ኣቦ ኣብ ቅድሚኡ ክቕተል ገዛውቱ ክቃፀል ብነፈርትን ብኣጋርን እዚ ኩሉ ዝረአየ እዩ ብተግባር ብዓይኑ ዝረአዮ ስለ ዝኾነ ንሃለዋት ህዝቢ ትግራይ ኢሉ ዝኸፍሎ ዘሎ መስዋእቲ መግለፂ እውን የብሉን እዚ ሃለዋት ንኩላትና እዩ ንድሕንነትና ማንም ትግራዋይ ሓደ እዩ ካልኣይ ሳልሳይ የብሉን ንድሕንነቱ ክብል ግን ኩሉ ብልኽእል ዓቕሙ ቃለስ ተኮይኑ ክቃለስ እዩ መለሰይ ተኮይኑ ዓብይ ተኮይኑ ከዓ ብደጀነት ብልክሎ ኩሉ ተሳቲፍና ብፀላእ እዚ መኪትና ንሕና ሰላምን ንፍንፃሕ ፍንፅሕና ክንውፅእ ኣለና ኣብ ምጥፋእን ዘይምጥፋእን መንጎ ዘሎ ቃልሲ እዩ ናይ ህዝቢ ትግራይ ቃልሲ ልክዕ ከምታ ናይ መጀመርያ ኢደይን ኢድካን ተባሃሂሉ ደጀንን ግንባርን ብሓንቲ ተለቋቂሞም ተኣሳሲሩ ነቲ ሰራዊትና ዘድልዮ ነገር ኩሉ ብሎጂስቲክ ኣቢልና ኩለን ንሱ ክደልየን ዝግብኦ ነገራት ንክነማልእ ብሕልፊ ድማ መናእሰያት ከዓ ናብቲ ናይ ቃልሲ መስመር ዘይከተቱ መናእሰያት ተሃልዮም እውን ናይዚ ሓደጋ ኩናት እዚ ብምርዳእ ናብ መሓዘቶም ናብቲ ሰራዊት ክፅምበሩ ክኽእል ኣለዎ ስለዚ ፀላኢካዮ ሕጂ ክወስዶ ተሎስ ሽንትካ ወስኸሉ ዝበሃል ያታወዘራርባ ኣሎ ከም እንድሕር ኮይና ጥራሓይና እታ ናይ ሕልሚ ተጋሩ ክትጋሃድ ትኽእል ዝብል ሓሳብ ኣለኒ ና ንዓድና ንደቅና ምስ ደቅና ኣጎኒ ደቅና ንኸውን ኣለና ኣብ በረኻ ዘለዉ ደቅና ድሞ ናይ ብሰላም ተዓዊቶም ጅግንነት ሒዞም ካኣትዉ ደስ ይብለኒ ንህዝቢ ትግራይ ዘለኸም በርክኩ ለኸድኩም እንዲዮም ሕክ ዝብለው ኣይንበርከኺ ኣይንደኽሚ ትግራይ ትስዕር